ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ፣ ሲነማ ሰመረ። ዝመጽእ መዓልታት ኣብ ሩዋንዳ ዝካየድ ሻምፒዮን ቅድድም ብሽክለታ ዓለም መበል 92 ግዜኡ ክካየድ ሻምፒዮን ቅድድም ብሽክለታ ዓለም ንፈለማ ግዜኡ ከኣ ኣብ ኣፍሪቃ ኣብ ሃገረ ሩዋንዳ ክካየድ ዝውድር እዚ። ኣብዚ ሃገራዊት ጋንታ ኤርትራ ብክልቲኡ ጾታ ትሳተፍ እያ። ኣብኡ ክንደይ ተቐዳደምቲ ተመሪጾም ኣለዉ፣ ክንደይ ካታጎሪ ክሳተፉ እዮም? ሞሳሚ ናፍቶም ናትካ ክንመጽእ፣ ንስኻ መነመን ካታጎሪ ኢኻ ሒዝካ ዘለኻ? መነመን እዮም ተመሪጾም ዘለዉ ክትነግረና? ሓራይ፣ ብመጀመርያ እቲ ሃገራዊ ፌደሬሽን ኣብዚ ናይ ዓለም ሻምፒዮን 2025 ሩዋንዳ ዝግበር ውድድር መሪሐዮም ዝኸይድ ሓላፍነት ሂብኒ ዘሎ ካታጎሪ ኣብ ጁኒየር ደቂ ተባዕትዮን ኣብ ናይ ኤሊት ደቂ ተባዕትዮ እቶም ዓበይቲ ኢልና ብልምዲ ንጽውዖም ማለት። ስለዚ ኣብቶም ናይ ጁኒየር ተቐዳደምቲ ናይ ደቂ ተባዕትዮ ኬቨን ተኽለማርያምን ናሆም ኤፍሬምን ኣለዉ። ኣብቶም ናይ ኤሊት ደቂ ተባዕትዮ ድማኒ ቢንያም ግርማይ፣ ኣማኑኤል ገብረእግዚኣብሄር፣ ሄኖክ ሙሉብርሃን፣ ናትናኤል ተስፋጽዮን፣ መርሃዊ ቅዱስ፣ ናሆም ዘርኣይ፣ እዚኦም ሽዱሽተ ተቐዳደምቲ ኮታ በቲ ተዋህበ ኮታ መሰረት እዚኦም ሽዱሽተ ኣብቶም ኤሊት ኣለዉና። ኣብቶም ጁኒየር ከኣ ብክልተ ተቐዳደምቲ ክንሳተፍ ኢና ማለት እዩ። ኣብ ዝሓለፈ ምስ ሄኖክ ኣብ ዝገበርናዮ፣ እቲ ናይ ሻምፒዮን ኣፍሪቃ ምዃን ሓደ ረብሑ ኣብ ሻምፒዮን ዓለም ኮታ ትረክብ ኢኻ ሓደ ኢልካና ነርካ እሞ፣ ከም ሻውዓይ ተቐዳዳማይ ክኸውን ይኽእል ነይሩ ድዩ እቲ ናይ ሄኖክ ኮታ፣ ወላ ንዓና ተዋሂብና ዘሎ ኮታ ሽዱሽተ እዩ? እወ፣ ብመሰረት እቲ ናይ ሬይኒንግ ኤክሰፕሽን ዝብል ናይ UCI ዝብሎ እቲ ናይ ፍሉይ ክብሪ ወይ ንግስነት ዘለዎም ተቐዳደምቲ ኣብቲ ክብሪ ናይ ዓለም ሻምፒዮን ኣብ ናይ ዝሓለፈ ዓመት ማለት እዩ፣ ናይ ዓለም ሻምፒዮን ኣብ ኦሎምፒክ ኣብ ናይ ኮንቲነንታል ሻምፒዮን ዝግበር ብደረጃ ኮንፌደሬሽን ማለት እዩ። ኣብ ናይ ኣፍሪቃ ሻምፒዮን ኣፍሪቃ ኣሎ፣ ኣብ ናይ ኤስያ ኮንፌደሬሽን ኣሎ፣ ኣብ ናይ ኤውሮጳ፣ ኣብ ናይ ኣሜሪካ፣ ከምኡ ኣብ ናይ ኦሽያንያ። ኣብዚኣቶም ዕዉታት ድማ ንሓሓደ ኮታ ሂቡ ነይሩ እዩ። ምናልባት ፌደሬሽን ነዚ ጉዳይ እዚ እውን ከም ሻባዓይቲ ዕድላት ከም ተኸታታሊ ቁሩብ ሓበሬታ ነይሩኒ። እዚ ምናልባት ከም ተወሳኺ ዝፍቀድ ተፈቒዱ ኣሎ ከም ምፍቃድ ኣብቲ ኳሊፊኬሽን ሲስተም ከም ዝረኣኽዎ እውን፣ ግን ነቲ መስርሕ ኮሚሽን ስፖርት ሒዝዎ ኣሎ። ምናልባት ከም ሻብዓይ ናይ ምውሳኽ ተኽእሎ እውን ክህሉ ይኽእል እዩ። ንሕጂ ግን ብሽዱሽተ ተቐዳደምቲ እዮም ተመሪጾም ዘለዉ ማለት እዩ። ሻብዓይ ምናልባት ተፈቒዱ ከም ተጣባቂ ዝተታሕዘ ተቐዳዳማይ ኣሎ ማለት እዩ። ኣዋ፣ ናትናኤል ብርሃነ ኣሎ ከም ተጣባቂ፣ ብካልኣይ ደረጃ ድማ ዳዊት የማነ ኣሎ ማለት እዩ ተጣባበቕቲ። ጽቡቕ። እሞ ናብተን ውድድራትካ ክንመጽእ፣ ናይ ጽርግያን ናይ ታይም ትራይል ወይ ናይ ግዜ ዘሎ እሞ ክልቲኡ ክንሳተፍ ኢና ወላ ከምቲ ናይ ዓመት ናይ ጽርግያ ጥራይ? እወ፣ እቲ ከም ሓሳብ እኳ እቶም ብፍላይ ኣብቶም ኤክስፖዠር ንኽረኽቡ ተባሂሉ ኣብቶም ጁኒየር እኮ ከምቲ ታይም ትራይል ወላ ንኽገብሩ ከም መደብ ተታሒዙ ነይሩ፣ ግን ምስቲ ምድላዋት ኣብዚ እቲ እኹል ናይ ታይም ትራይል ኣይገብሩን እቶም ጁኒየር ተቐዳደምቲ። ከምኡ ብተመሳሳሊ እቶም ናይ ኤሊት ተቐዳደምቲ ናይ ደቂ ተባዕትዮ እውን ኣብ ታይም ትራይል ፑሽ ከይገበሩ ኣብቲ ናይ ሮድ ሬስን ክላሲካትን ቱርን ክገብሩ ስለ ዝቐነዩ ነቲ ታይም ትራይል ብፍሉይ ኣይተዳለዉሉን። ስለዚ ከም ልሙድ ኣብቲ ናይ ሮድ ሬስ ጥራሕ ኢና ክንሳተፍ። እታ ናይ ጽርግያ 267.5 ኪሎ ሜትር እዩ፣ ነዊሕ ከምቲ ናይ ዳርጋ ናይ ዓሚ እዩ። ፍልይ ብዘብሎ ኣብ ኣፍሪቃ ምዃኑ እዩ። እቲ ቅርጺ መሬት ከኣ ዓቐብ ዝበዝሖ እዩ እሞ፣ ዕላማ እታ ሃገራዊት ጋንታ ኸ ምስዚ ቅርጺ መሬት ምስቲ ሓድሽ ኣብ ኣፍሪቃ ምዃኑ ከመይ እዩ ዘሎ እቲ ክህረም ተደልዩ ዘሎ ዕላማ? ብሓፈሻ እቲ UCI እውን ኣብ ኣፍሪቃ ከም ምግባሩ መጠን እቲ ድሌት ካብ ኣፍሪቃውያን ተቐዳደምቲ ኣብ ጽቡቕ ውጽኢት ንኸምጹ ድሌት ኣለዎ ብውሽጡ ማለት እዩ። ግን ኣብዚ ውድድር እዚ ድማ እተን ናይ ዓለም ኣለዎ ዝበሃሉ ተቐዳደምቲ ይሳተፉ ከም ምህላዎም መጠን እቲ ርዝነቱ ርዱእ እዩ፣ ኣዝዩ ከቢድ እዩ ማለት እዩ። ስለዚ ምስቲ ናይ ጎላጉል ወይ ዓቐበት ዘለዎ ተቐዳደምቲ ከከም ቦትኦም ትፈልዮም ኢኻ ማለት እዩ። እዚ ናይ ሕጂ ናይ ሩዋንዳ ዘሎ ቦታ መወዳደሪ ግን ክሳብ 5475 ኤሌቬሽን ወይ እቲ ኣክሰንት ኢልና ንጽውዖ እቲ ምንቅዕራር ንብሎ ስለ ዝኾነ ኣዝዩ ከቢድ ፈታኒ ዓቐበት እዩ። ዝያዳ ነቶም ናይ ዓቐበት ዘድምዑ ተቐዳደምቲ ዝያዳ እቲ ዝለዓለ ግምት ተዋሂቦም ኣሎ። ርግጸኛ እዩ ድማ ናይቶም ናይ ዓቐበት ተቐዳደምቲ ተባሂሎም ዝወዳደሩ እዩ እዚ ውድድር ክኾኑ ማለት። ስለዚ ምናልባት ንሕና ኣብቶም ናይ ዓቐበት ዝበሃሉ ተቐዳደምቲ ከም ደረጃኦም ማለት እዩ፣ ዋላ ንሶም ከም በዓል ፖጋቻር ዝኣመሰሉ እቶም ዓበይቲ በዓል ቪንጋርድ፣ እቶም ናይ ዓቐበት ኢልና ብዓለምና ወይ ኣብ ቱር ዲ ፍራንስ ዝሓኾርቲ ዝበሃሉ ከምኣቶም እኳ ዋላ እንተዘይኮነ ግን በቲ ዘለካ ናይ ውሽጢ ዓድኻ እውን ናይ ዓቐበት ኢልካ ክትመርጾም ስለ ዘለካ እቶም ናይ ዓቐበት ኢልና ዝሓሰብናዮም ተቐዳደምቲ ምናልባት ንምጥቃስ እውን ዝኣክል ከም በዓል ኣማኑኤል ገብረእግዚኣብሄር፣ ሄኖክ ሙሉብርሃን፣ ናትናኤል ተስፋጽዮን፣ መርሃዊ ቅዱስ፣ ናሆም ዘርኣይ እውን ኣብ ኪጋሊ ወይ ኣብ ሩዋንዳ፣ ኣብ ቱር ዲ ሩዋንዳ ተሳቲፉ ይፈልጥ እዩ። ከም ዝረኣናዮ እውን ናይ ዓቐበት ናይ ምሕኳር ኣዝዩ ጽቡቕ ክሳይድ ኣለዎ ማለት እዩ። እዚኣቶም ሓሙሽቲኦም ዳርጋ እቶም ሓኾርቲ ኢልና ክንጽውዖም ንኽእል ኢና፣ በቲ ናይ ደረጃ ናይ ሃገርና ማለት እዩ፣ ወይ ብደረጃ ኣፍሪቃ። ቢንያም ግርማይ ድማ ከም ሻድሻይ ኮይኑ፣ ዝያዳ ቢንያም ድማ ከም ንሪኦ ኣብ ናይ ክላሲክ፣ ኣብ ናይ ጎላጉል ዝዓብለሎ ውድድር ስለ ዝሳተፍ፣ ኣብዚ ውድድር እዚ ኣብ ጎኒ ደቂ ጋንትኡ ኮይኑ ሞራል ክህብ፣ ክተሓጋገዝ፣ ፍልይ ዝበለ ንኤርትራ ጽቡቕ ስእልን ድምቀትን ዝህብ ዓይነት ውድድር ኣርእዩ ንደቂ ጋንትኡ ሓጊዙ ንክወፅእ ድማ ከም ሻድሻይ ተቐዳዳማይ ሰሌክት ኮይኑ ኣሎ ኣብዛ ጋንታ ማለት እዩ። ናይ ሎም ዓመት ምስቲ ዘሎ ብራኸ ከም ዝበልካዮ እታ ዝኸበደት ኣብ ሻምፒዮን ዓለም ካብ ተሰርዐ ውድድር ኢሎም ኣለዉ። ኣነ ከም ዝረኣኽዎ እቲ ዝኸበደ እዩ። ከም ኤርትራውያን ከዓ ኣብ ሩዋንዳ ምፅተልና ከዓ ብፍላይ ኣብ ዝሓለፈ ካብ 2019 ጀሚሮም ኣርባዕተ ተቐዳደምቲ መርሃዊ ሓንሳ፣ ናትናኤል ተስፋጽዮን ክልተ ሻዕ፣ ሄኖክ ሓንሳ ተዓዊቶምሉ ነይሮም። እዛ ዝሓለፈት ሒዝካዮም ዝኸድካ እውን ዳርጋ ኣብቲ መጠረሻ ገለ ኣጋጢሙ ክኾን ይኽእል እዩ፣ ዝሓሸ ውፅኢት ክተምፅእ ትኽእል ነይራ እያ። እቲ ተመክሮ ኣለና ኢና ንሓስብ ኣብቲ ውድድር ወይ ኣብቲ ቅርፂ ናይቲ ዓዲ እሞ፣ ልክዕ። ምስዚ ብምንፃር ፈለማ ምዃኑ ኣብ ኣፍሪቃ ገለ ረብሓታት ክህልዎ ክእል ዶ ክኸውን ከም ሃገር ንዓና? እወ፣ ንዓና ረብሓታት ኣለዎ። ዳርጋ መብዛሕትኦም ተቐዳደምቲ ድማ ብፍላይ እዛ ሰርኪት ንገብራ ሓንቲ ዙርያ ኣብ ውሽጢ ኪጋሊ ትግበር 15 ኪሎ ሜትር እዩ ንውሓት ዘለዋ እታ ሓንቲ ላፕ ወይ ሓንቲ ዙርያ። ዳርጋ መብዛሕትኦም ድማ ሪኦማ ፈልጡ እዮም እታ መወዳደሪት ቦታ። ሕጂ እውን ምስ ከድና እውን ተወሳኺ ናይ 2 ሰዓት ናይ መርኣይ ሪኮን ክንገብሮ ኢና እቲ ቦታ። ዳርጋ ሌላ ምስቲ ቦታ ኣለዎም ጥራይ ዘይኮነስ ብኣካል እውን ተሳቲፎምሉ ገይሮምሉ ይፈልጡ እዮም። ብፍሉይ ግን ኣብቲ ካብኡ ውፅእ ኢልካ ድሕሪ 135 ኣብቲ ላፕ ምስ ገበሩ፣ ትሽዓተ ዙርያ ምስ ገበሩ ማለት እዩ፣ ከባቢ 45 ኪሎ ሜትር ወፂኦም ማውንት ኪጋሊ ዝበሃል ኣሎ። ሓንቲ ከዓ ፔጅ ዲኪ ኮን ትብል ኣላ ዓቐበት ማለት እዩ። ነውሓታ 6 ኪሎ ሜትር 7% ዘለዋ ቅድሚ ናብ ማውንት ኪጋሊ ምእታውካ እዚኣታ ዝዓበየት ኣላ። እንደገና እውን ኣብቲ ማውንት ኪጋሊ ድማ 6 ኪሎ ሜትር ነውሓት ዘለዎ 7% ግራዲየንት ዘለዎ ስለ ዝኾነ፣ ድሕሪኡ ሙር ኪጋሊ ናይ 400 ሜትሮ ኮይና ከዓ ናይ 11% ኣቨሬጅ ዘለዎ ስለ ዝኾነ ኣዝዩ ከቢድ። እዚአን እየን ዝያዳ ካብታ ሰርኪት ንላዕሊ፣ ካብኡ ካብቲ ሰርኪት ወፂኻ ናብኡ ምስ ከድካ 45 ኪሎ ሜትር መሊስካ ከዓ 6 ኪሎ ሜትር ናብቲ ሰርኪት ተመሊስካ እንዲኻ ትገብር። ስለዚ እዚአን ተን ፈተንቲ ኣዝየን በደህቲ ክገብርኦ ዝኽእላ ነቲ ናይ ዓለም ሻምፒዮን እዚአን ስለ ዝኾና ኣዝዩ ከቢድ ውድድር ይኸውን። ናብ ተፃወትና ምስ ንምለስ ድማ ነዞም ተቐዳደምቲ እዚኣቶም ከም ዝደበልናዮም ነቲ ቦታ ተላልዮሞ እዮም፣ ገይሮምሉ ፈልጡ እዮም። ብደረጃ ኣፍሪቃ ዋላ ብደረጃ እቶም ፕሮፌሽናል ዝገብሩ ናይ ዓለም ዝበሃሉ ምስኦም ኮይኖም ዓወታት ብጫ ማልያ ዘምፅኦም። ስለዚ ካብቲ ዝነበረ ዓመታት ሓንቲ እታ ናህና ብደረጃ ዓለም ሻምፒዮን ክትሪኣ ከለኻ ናይ ናትናኤል ብርሃነ ኣብ ቀጠር ኣብ 2016 ተገብረ ናይ መበል 13 ደረጃ ዝኣተወ እያ ዝለዓለ ደላ። ስለዚ ብዝያዳ ንሕና ነዚ ደረጃና ናብ ቅድሚት ንምምፃእ ዝያዳ ፀቒጥና ክንሰርሕ ኢና። ግን ናይ ዓለም ሻምፒዮን እንታይ እዩ? ኩሉ ግዜ ቱር ዲ ፍራንስ ትብል ኢኻ፣ ጂሮ ዲ ኢታሊ ትብል ኢኻ፣ ቮልታ ስፓኛ ትገብር ኢኻ። ሕጂ እንታይ እዩ ትፍልልዩ? ናይ ዓለም ሻምፒዮን ወይ ኦሎምፒክ እቶም ብምሉኦም ናይ ቱር ዲ ፍራንስ ዝገብሩ ፍሉያት ተቐዳደምቲ እዮም። ኣብ ቱር ዲ ፍራንስ ዝገበረ መብዛሕትኦም ኣብ ጥልያን ኣይገብሩን እዮም። ናይ ጂሮ ዲ ኢታልያ ጂሮ ዝገበሩ እውን ኣብ ቮልታ ኣይገብሩን እዮም። ሕጂ ናይ ዓለም ሻምፒዮን እንታይ እዩ ድፍልልዩ? እቶም ኣለዉ ዝበሃሉ ኣብ ቮልታ፣ ኣብ ጂሮ ዲ ኢታልያ ዋላ ኣብ ቱር ዲ ፍራንስ ዝገብሩ ኣብ ሓደ መኣዲ ስለ ዝራኸቡ እቲ ናይ ዓለም ሻምፒዮን እቲ ክብደቱ ኣዝዩ ረዚን ገብሮ። ስለዚ እቲ ውድድር ቀሊል ኣይኮነን፣ ኣዝዩ ከቢድ እዩ። እንደገና ምስ ናይ ኣቀማምጣ መሬት ናይ ሩዋንዳ ኣዝዩ ኣዝዩ ከቢድ ውድድር ደሎ። ንሕና ድማ በቲ ዘለና ዓቕሚ ተቓሊስና ነቲ ዝነበረና ናይ ቅድሚ ሕጂ ውፅኢት ደፊእና ንቕድሚት ንምኻድ ዝከኣለና ስዒርና ንኸነመሓየሽ እቲ ደሎ ቀንዲ ዕላማና ማለት እዩ። ናይ ሩዋንዳ ካብ ኣምጻእካያ ሳሚ፣ እቲ ኢንፍራስትራክቸር፣ እቲ ኩሉ ነቲ ውድድር ዝካየድ፣ ኣብ ኤውሮጳ ከድኩም ብዙሕ ግዜ ተወዳዲርኩም፣ ያው ሻምፒዮን ዓለም፣ ከመይ ትገልጻ ብቕዕቲ ነቲ ውድድር ምዃና? ኳሊፋይድ ኮይና ኣላ እንዶ? ከም ሃገር ንስኻ ኸ ነቲ ኣፍሪቃ ወኪላ ተካይድ ስለ ዘላስ ከመይ ትገልጻ? እወ፣ ናይ ብሓቂ፣ ምኽንያቱ እቲ ናይ ሩዋንዳ ስፔሻሊ እታ ሩዋንዳ ኪጋሊ ማለት እዩ፣ እታ ዋና ከተማ፣ ብጽርግያታት በሎ፣ ብሆቴላት በሎ፣ ብኩሉ ነገራት ኣዝያ ኣብዚ ሰዓት እዚ ዳርጋ ምሰን ኤውሮጳ ካብአን ዘይትሰንፍ ከተማ እያ። እቲ ናይ መወዳደሪ ቦታ ከዓ ኣትሊስት ቅድሚ ሕጂ ዝተገብረሉ ውድድር ስለ ዝኾነ፣ UCI እውን ናቶም ኮንሳልት ኣለዎ። ንወርልድ ሻምፒዮን ዳኣክል እሞ ንዓለም ሙሉእ ሃገራት ክሳትፍ ከም ዝኽእል ከዓ ኮንሰልት ገይሮም ሪኦሞ ስለ ዝኾኑ ኣዝዩ በቂዑ። ኣነ ከም ሰልጣኒ ክሪኦ ከለኹ ድማ ናይ ብሓቂ፣ ናይ ብሓቂ ልክዕ ካብቲ ናይ ኤውሮጳ ደይሰንፍ ናይ መወዳደሪ ቦታ፣ እኹል ፈታኒ፣ ናይ ብሓቂ ይግባእ እዩ ንሩዋንዳ ክብል ይኽእል ኣነ ብነብሰይ ማለት እዩ። ልዕሊ ኩሉ ድማ እቲ ናይ ጽርግያን ኣቀማምጣ ቦታን መወዳደሪ ቦታን ጥራሕ ደይኮነ፣ እቲ ናይ ሆቴላት መደቀሲታት ኣዝዩ እኹል ሆቴላት ብብዝሒ ኣለዎም። ስለዚ ናይ ብሓቂ ዝግባእን እኹል መወዳደሪ ቦታ ኢለ ኣነ ክገልጾ ይኽእል ማለት እዩ በዚ ኣጋጣሚ እዚ። ጽቡቕ። ሳሚ፣ ነቶም ናቶም ካተጎሪን ሒዞም ተቐዳደምቲ ክነግረና ጸኒሑ እሞ፣ መነመን ካተጎሪ ወይ ምድብን መነመን ተቐዳደምቲ ሒዝካ ኣለኻ? ኣነ ተመዚዘሉ ዘለኹ ናይ ስራሕ ሓላፍነት ትሕቲ 23 ዓመት ደቂ ተባዕትዮ፣ ደቂ ኣንስትዮ ከዓ ሓንቲ ብጓል ኣንስተይቲ ክንውከል ኢና። ኣብተን ደቂ ኣንስትዮ ብሞናሊዛ ኣርኣያ ክንውከል ኢና። ኣብቶም ደቂ ተባዕትዮ ከዓ ብሚልክያስ ማእከለ፣ ሄብሮን ብርሃነ፣ ዓወት ኣማን፣ ያፌት ሙልጌታ ምስ ዩኤል ሃብታም ማለት እዩ። እዚኦም ሓሙሽተ ኣብ 23፣ ሓንቲ ከዓ ኣብ ደቂ ኣንስትዮ ሒዝና ንወዳደር ንኸይድ ኣለና ማለት እዩ። እቲ ኣመራርጻ ኸ ከመይ እዩ ነይሩ እቲ? እወ፣ እቲ ኣመራርጻ እቲ ረቋሒታት ዝወሰድናዮ እቲ ንጹር እዩ ማለት እዩ። ምኽንያቱ እዚ ዓለም ለኻዊ ውድድር ከም ምዃኑ መጠን ዝበዝሑ ኣብዚ ዝወዳደሩ ከዓ ፕሮፌሽናላት ተቐዳደምቲ ዝተኾኑ ዝያዳ ተመራጺ ይኾን ማለት እዩ። ሓደ መወዳድርቶም ስለ ዝኾነ፣ ካልኣይ ነገር ከዓ ናይ ደገ ውድድራት ብዙሕ ግዜ ስለ ዝተወዳደሩ ዝያዳ ድፍረት ረኺቦም ኣብዚ ዓለም ለኻዊ ውድድር፣ እዚስ መፈተኒ ኣይኮነን። ዓለም ለኻዊ ውድድር ክትብል ከለኻ ኣዝዮም ካብ ኩሉ ዓለም፣ ካብ ኩሉ ኩርናዓት ዝመፁ ሓያላት ተፃወቲ፣ ስም ዘለዎም ስም ዘይብሎምን ኣዝዮም ብርቱዓት ተፃወቲ፣ ብሕልፊ እዚ ናይ 23 ዓመት ኣዝዩ ቅልጡፍን ዝያዳ ከዓ ዕድል ዝረኽብሉ ናብ ዝሓየላ ጋንታታት ዝሰግርሉ ኣማራፂ ስለ ዝኾነ ኣብዚ ውድድር እዚ ኣብቲ ናይ 23 ኣዝዩ ሓያል ውድድር እዩ ዝካየድ። ስለዚ ንዕኡ ክብድሁ ተኮይኖም ከዓ መብዛሕትኦም ብምልኦም ኣብ ደገ ዘለዉ ፕሮፌሽናላት ተቐዳደምትና ትሕቲ 23 ዓመት ነዚኦም ተፃወትቲ ኣኪብና በዞም ተመሪፆም ዘለዉ ሓሙሽተ ቆምና፣ ኣብ ተጠባበቕቲ ከዓ ኤቨን የማንን መዋእል ግርማይን ከም ተጠባበቕቲ ስጋዕ ሕጂ ተታሒዞም ኣለዉ ማለት እዩ። ኣብቲ ናይ ትሕቲ 23 እታ ዝበለፀት ውፅኢት ቢንያም ኣብ 2021 ዘምፃ ካልኣይ ደረጃ ነይራ። ሕጂ ራብዓይ ዓመት ኸያላ ውፅኢት ካብ ዘይመፅእ ኣብቲ ደረጃ ምስዞም ተመሪፆም ዘለዉ ተቓደምቲ ክህረም ዘድልዩ ዘሎ ውፅኢት ከመይ እዩ? እወ፣ ከምቲ ዝበልኩኻ እቲ ውድድር ዝያዳ ከከም ኣድማዕነቱ እቶም ተፃወቲ ቢንያም ክዕወት ከሎ ናይ ብሓቂ ኣብቲ ናይ ስፕሪንት ዝነበረ ንቢንያም ዘድምዕ ውድድር ነይሩ። ስለዚ ቢንያም ኣብቲ ግዜኡ ልክዕ ነቲ ታርጌት ሃሪምዎ ናይ ብሓቂ ፅቡቅ ንኩልና ደስ ዘብል ውፅኢት ማለት እዩ። ኣብዚ ናይ ሕጂ ከዓ ኣዝዩ ዓቐበታት ዝመልኦ ቀሊል ኣይኮነን። ልዕሊ 3300 ብራኸ ዘለዎ ውድድር እዮም ክወዳደሩ ማለት እዩ። ስለዚ ቀሊል ኣይኮነን እቲ ውድድር። ከምቲ ዝበልኩ ናይ ትሕቲ 23 ከዓ ኣዝዩ ሓያል ስለ ዝኾነ ኣዝዮም ጉኑናት ተቐዳደምቲ ኣብ ቱር ደ ፍራንስ ዝረኣናዮም ተፃወቲ 22 21 ዓመት ዘለዎም ከዓ ኣብዚ ውድድር ዘኽርከቡ ስለ ዝኾነ እቲ ውድድር ብመንፅሩ ኣዝዩ ሓያል ክኸውን እዩ። ንሕና እውን ብዝሓሸ መገዲ ተቐሪብና ናብዚ ውድድር እዚ ሰናፋት ከም ዘይንኾን ከዓ። ኣብ ናይ ደቂ ኣንስትዮ ክንመፅእ ሞናሊዛ ጥራይ ተመሪፃ ኣላ እሞ ክውሰኸላ ክከኣል ነይሩ ድዩ? ክልተ ሰለስተ ክኸውን ክከኣል ነይሩ ድዩ? እናታ ብሓንቲ ተቐዳዳሚት ከ ከመይ ይኸውን? እወ፣ ክውሰኸላ ይኽእል ነይሩ። ሰለስተ ኮታ እዩ ዝግባአና ነይሩ። ግን ኩሉ ግዜ ኣብዚ ክትኣቱ ከለኻ እቲ ብቕዓት ናይ ተፃወትኻ ከዓ ተኣማሚንካ ክትኣትዎ ስለ ዘለካ ብዝተፈላለየ ምኽንያት ብቕዓት ተፃወትና ኣብ ግምት ብምእታው ብሞናሊዛ ጥራሕ ክንሳተፍ ወሲንና ኣለና ማለት እዩ። ኣፍሪቃ ንፈለማ ግዜ እዩ ክካየድ። ፍሉይነቱ ከም ዮናስ ከም ትዕዝብትኻ ኸ ፍሉይነቱ? እዚ ንኩልና ኣፍሪቃውያን ሓደ ዓቢ ሓበን እዩ። ምኽንያቱ ኣብ ኣፍሪቃ ወርልድ ቻምፒዮን ወይ ከዓ ዓለም ለኻዊ ውድድር ክካየድ ማለት፣ ምኽንያቱ ኣፍሪቃ ኣብቲ ቅድድም ብሽክለታ ዝፀንሐ ባይታ። ሕጂ ግን ተዳማሚሩ እቲ ኣብ ኣፍሪቃውያን ተፃወቲ ዝረአ ዘሎ ውፅኢታት፣ ምዕባለታት ነዚ ኩሉ ኣብ ግምት ብምእታው ኣብ ሩዋንዳ ይካየድ ብምህላው ከዓ እቲ ናይ ብሓቂ ደስ ዘብለካ ነገር ማለት እዩ። ናባና ገፁ ይቐርብ ስለ ዘሎ ንሕና እውን ናይዚ ተኻፈልቲ ከም ኣፍሪቃውያን መጠን ናይዚ ተኻፈልቲ ሰብ ጸጋ ብምዃንና ከዓ እቲ ናይ ብሓቂ ዝሕጉሰካ ማለት እዩ። ዋላ እቲ ሩዋንዳ ከዓ ብዙሕ ግዜ ሃገራዊት ጋንታ ብዘይምቁራፅ ዝተቐዳደመትሉ ዓዲ ስለ ዝኾነ ብዙሕ ሽምን ዝናን ኣብ ሩዋንዳ ኣለና። ስለዚ ነዚ ሩዋንዳስ ከም ካልኣይቲ ዓድና ጌርና ክንወዳደር ኢና ተብልኩ ኣነ ምግናን ኣይመስለን። ገለ ፍሉይ ውፅኢት ክምዝገብ እዩ ትፅቢት ኣለካ ዶ? ማለት ከምኡ ድሌትና እንዲ ናይ ኩልና፣ ግን ተደጋጋሚ ኣብ ሻምፒዮን ዓለም ከዓ ኤውሮጳውያን ጥራይ ክዕወቱ እዮም ዝረኣዩ እሞ ሎሚ ዓመት ኣፍሪቃ ምዃኑ ትፅቢትና ከመይ እዩ? እወ፣ ሕጂ ንገዛእ ርእሱ እቲ ስነ ኣእምራዊ ሞራል ኣብ ቦትኡ ኮይኑ፣ ምኽንያቱ ጸሊም ኮንካ ኣብ መንጎ ጸሊም ሕብረተሰብ ክትወዳደር፣ ህዝቢ ዘለዎ ክትወዳደር ናይ ገዛእ ርእሱ ሓደ ዓብዪ ሓይሊ ድርዒት ኣለዎ ኢለ ይኣምን። ኣብቲ ናይ ጻዕዳ ክትገብር ከለኻ ዋላ እቲ ቲፎዞ ጻዕዳ እዩ፣ ዋላ እቲ መሬት ከዓ ንዕኦም ዝምቺ እዩ። ዝያዳ ኩሉ ኣብ ጽፍሒ ባሕሪ ስለ ዝኾነ ምስቲ ናይ ሓይሊ ውድድር ከም ምዃኑ መጠን ዝያዳ ንዕኦም የድምዕ። ኣብዚ ረብሓታት ኣለና ክብል ይኽእል። ሓደ እቲ ዝበልኩኻ ናይ ኣእምሮ ምልኣት ስለ ዘለዎ፣ እቲ ካልእ ግን እቲ ዓቐበታት ንብምልኦም ተፃወትቲ ማዕረ እዩ። ሎሚ እዚ ናይ ብራኸ ውድድር ዝበሃል ነገር ዳርጋ እንዳተረፈ ከይዲ እዩ። ምኽንያቱ ኣብ ንእሽተይ ዓቐበት ተመላሊስካ ዋላ ኣብ ጽፍሒ ባሕሪ እንዳተቐመጥካ ነቲ ሳይንስ በፂሕዎ ዘሎ ደረጃ ጌርካ ልክዕ ኣብቶም ኣብ ብራኸ ከም ዝቕመጡ ዘለዎ ስለ ዝኾንካ ንብምልኦም ተፃወትቲ ሓደ እዩ እቲ ውድድር። ዝያዳ ከዓ ከም በዓል ፖጋቻር ዝመሰሉ ዝያዳ ሓኾርቲ ተፃወትቲ ኣለዉ ኣብ ዓለምና። እዚ ከዓ ንዕኦም ዝያዳ ኣርባሓ ከም ምዃኑ መጠን ተፃወትትና ኣብዚ ኣይሰንፉን እዮም። ከምቲ ክብለካ ፀናሕኩ ግን ዝያዳ ካብቲ ቅድሚ ሕጂ ዝነበረና ውፅኢት ፅቡቕ ውፅኢት ከምፅኡ ምዃኖም ግን ተስፋ እገብር። ኣብ ናይ ጁኒየር ክመፅእ ወይ ኣብቶም ካልኣይ ዲቪዥን 119 ኪሎ ሜትር ኣለዉ፣ ክልተ ኣለዉ ከዓ ክትብለና ፀኒሕካ። እዚኦም ከቲ እቲ ምርጫ ከም ርዱእ እቲ ሓደ ብደገ ኣሎ፣ እቲ ሓደ ከዓ ሻምፒዮን ኤርትራ ክኸውን ይኽእል እንድዩ። ርዱእ ክንወዞ እቲ ናቶም ሜን ዕላማ እንታይ እዩ? መን እዩ ዘሎ እቲ ሜን ተጻዋታይ ከ? እዋ፣ ጁኒየር እውን ከምዚ ክጥቀስ ጸንሐ፣ ሎሚ ናይ ጁኒየር ብፍላይ ዳርጋ ቅድሚ ሕጂ ዋላ እቲ ናይ ጊር ሊሚቴሽን፣ ዋላ እቲ ዲስታንስ ሊሚቴሽን ዝበሃል ነይሩ እዩ። ሕጂ እቲ ጊር ሊሚቴሽን፣ እቲ ዋላ መጋዝ ዝዝውርዎ ነበሩ፣ ስካቶ ዝዝውርዎ ነበሩ ቀይሮም፣ ልክዕ ከምቶም ናይ ዓበይቲ ከም ዝዝውሩ ነጻ እዮም ገይሮሞ ማለት እዩ። ስለዚ እዚ እንታይ ዘርእየካ? እቶም ጁኒየር ተቐዳደምቲ እውን ዳርጋ ናብ ትሕቲ 23 ገጾም እቲ ብቕዓት ስለ ዝመጸ፣ ኩሉ እቲ ክዝውርዎ ዝግብኦም ኣስናን ሓይሊ ኩሉ ተፈቒዱሎም ማለት እዩ። ስለዚ ኣዝዩ ሓያል ውድድር እዩ። ናይ መጀመርያ ተቐዳደምቲ እዮም ዝኸዱ ዘለዉ። ምናልባት ካብቶም ጁኒየር ኣለዉ ንብሎም ናይ ውሽጢ ዓድና ተቐዳደምቲ ድማኒ ኣብ ዝሓለፈ ውድድራት ከምዚ ዝገለጽካዮ እቶም ዝሓሹ ውጽኢት፣ ወላ ኦቨርኦል ናይቲ ዓመት ሙሉእ ዝግበር፣ ኣብ ጽቡቕ ውጽኢት ዝነበሩ እዚኦም እዮም። ስለዚ ነዚ ዝጽበየና ዘሎ ውድድር ናይ ሰሙን 2300 ኣቢሎም ኤሌቬሽን እዮም ክድይቡ፣ ልክዕ ከምተን ናይ ኣንደር 20 ደቂ ኣንስትዮ ዝገብራ። ስለዚ ንዑ ዝመስል ምስ ኣልቲቲዩድ ምስ ኤሌቬሽን ምድላዋት ጌርና ኣለና። ናይ መጀመርያ ተመኩሮኦም እዩ፣ ግን ንሕና ልክዕ ከም ናይ መጀመርያ ዘይኮነ ከም ምኩራት ተቐዳደምቲ ዝያዳ ናይ ዓወት መንፈስ ሒዞም፣ ናይ ውጽኢት መንፈስ ሒዞም ኣብቲ ውድድር ኣትዮም ዝሓሸ ውጽኢት ንኸምጹ ሞራልን ድፍኢትን ሂብና ኢና ናብዚ ውድድር ክነእትዎም ማለት እዩ። ጽቡቕ ሳምሶም፣ ኣብ ሓፈሻዊ ርድኢት ክህልወና ትንክፍ ኣቢልካያ ጸኒሕካ፣ ኣብቲ ናይ መጋዝ ደደረጅኡ ኣለዎ ድዩ ኮይኑ ንኹልና ብሩህ ክኾነና? ኣብ ቅድሚ ሕጂ ናይ ጁኒየር ብፍሉይ እቶም ካብ ኣንደር 20 ንላዕሊ ዘለዉ ካብ 52 ንላዕሊ፣ 53፣ 54፣ 55 ክዝውሩ ይኽእሉ እዮም። ኣብ ብድሕሪት እውን ኣብቲ ስካቶ እውን ካብ 14፣ 13፣ 12፣ 11 ዝውሩ እዮም። ነቶም ጁኒየር ብፍላይ ግን 52 ብ14 ወይ 7.93 ሜትሮ ዝኸይድ ሮቴሽን ናይ መጋዝ ወይ ናይቲ ክራንክ እዩ፣ ብኸምኡ ዓቐን እዩ ዝግበር ነይሩ። ሕጂ ካብ 2023 ግን እዚ ነገር እዚ ፍሪሱ ልክዕ ከምቶም ዓበይቲ ብድሌቶም ዓይነት ኣስናን ንኽዝውሩ ተፈቒዱሎም ማለት እዩ። ጽቡቕ። ኣብ ሓደ ውድድር፣ ወላ ኣብዚ ናይ ዞባ ማእከል ኣብ ዓለም ከም ንሪኦ ንሓደ ተጻዋታይ ኢልካ እውን ሓደ ሓደ ግዜ ዝስራሕ እዩ ንዕኡ ክትዕውቶ። ኣብዚ ናይ ሻምፒዮን ዓለም ብዕላማ ነዚ ክንዕውቶ ኢልኩም ዝመረጽኩም ኣሎ ድዩ? ወላ እቶም ተጻወትቲ ናይ ሓፋሽ ወይ ንኤርትራ ንምዕዋት ጥራይ እዮም ከከምቲ ዓቕሞም ክጻወቱ? እወ፣ ሕጂ እንታይ እዩ ኣብዚ እቲ ሊደር ጌርካ ትእትዎ ከም ዝውዱእ፣ ንኣብነት ሕጂ ጎላጉል ዝዓብለሎ ዝያዳ ወይ ሓጸርቲ ካብ 400 500 ሜትሮ ዘይነዊሕ ዓቐበታት እንተዝነብር ነይሩ፣ ብዝያዳ ኣብዚ ንቢንያም ካብቶም ዕዉታት ዋላ ብደረጃ UCI ብደረጃ ዓለም ካብቶም 10 ሕጹያት ንኽዕወቱ ነቲ ውድድር እዩ ዝግመት፣ ምስኣቶም እቱው እዩ ቢንያም። ከምዚ ሕጂ ንቢንያም ከም ርዱእ ስለ ዝኾነ ንቢንያም ኢልካ ትሰርሓሉ ማለት እዩ። እዚ ግን ናይ ዓቐበት ኮይኑ ልዕሊ እቶም ናይ ዓቐበት ሓኾርቲ ዝበሃሉ ተቐዳደምትና ካልኦት ብተዓጻፊ ከምዚ ዝረኣናዮም በዓል ፖጋቻር እቶም ካልኦትን ዝያዳ ጸብለል ዝበለ ብቕዓት ስለ ዘለዎም ከምኦም ዓይነት ልክዕ ብቕዓት ዘለዎ ከምዚ ቢንያም ኣብ ጎልጎል ናህና ከኣ ከም በዓል ፖጋቻር ኣብ ዓቐበት ናይ ውሽጢ ዓድና ተቐዳዳማይ ተዝህሉ እዚ ትብሎ ዘለኻ ታርጌት ንምህራም ክትሰርሕ ትኽእል ኢኻ። ሕጂ ግን ብዝያዳ ቁሩብ እቲ ሌቨል ፍልልይ ስለ ዝህልዎ ብዝተኻእለ መጠን ነቲ ውጽኢት ንምምጻእ ኢና ዝያዳ ክንሰርሕ ብርዱእ ማለት እዩ። ዮናስ ከሎ ድዩ? እወ፣ ከምዚ ሳምሶም ገልጾ ጸንሐ እቲ ተኣሽሙ፣ ኩሉ ግዜ እቲ ናይ ጋንታ ስራሕ ዘይተርፍ ነገር እዩ ማለት እዩ። ሃገር ወኪልካ ኣብ ትኸደሉ ግዜ ሓድነትካ ክተርኢ፣ ዕላማኻ ክትገብር ናይ ግድነት እዩ። ኣብዚ ግን ከምዚ ሳምሶም ዝብሎ ዘሎ፣ ዝያዳ እቲ ውድድር ብምሕዃር ዝውዳእ ስለ ዝኾነ፣ ነቶም ናይ ቅጽበታዊ ውድድር ዝያዳ ዘየርብሕ እዩ። ኣብቲ ናይ 23 ሕጂ ከም ናይ ቅጽበታዊ ውድድር፣ ከም ዋሕስ ምናልባሽ ተወዲኡ ኢልና ሒዝና ዘለና ሚልክያስ ማእከለይ ማለት እዩ። እቲ ውድድር እንድሕር ደኣ ብግሩፖ ክውዳእ ውዒሉ፣ እታ ቲም ብምልእታ ተኣኪባ ሊድ ኣውት ጌራ ንሚልክያስ ንምዕዋት እዩ እቲ ቀንዲ ስራሕና። ቀሊል ስፕሪንተር የብልናን፣ ኣዝዩ ንፉዕ ትስፉው መንእሰይ እዩ ዘለና። ነዚ መንእሰይ እዚ እንድሕር ደኣ ብቦላታ ተወዲኡ ናይ ግድነት ኣብኡ ክንዕወት ኢና ማለት እዩ። እንድሕር ቆሪጹ ዝኸይድ መሲሉ እቲ ግሩፖ ግን፣ እቶም ካልኦት ኣርባዕተ ሒዝናዮም ዘለና ተጻወትቲ ሓኾርቲ እዮም። ሓኾርቲ ስለ ዝኾኑ መምስ ዝኸደት ግሩፕ እንዳኸዱ ዝያዳ ኣድማዒ ውጽኢት ንምምዝጋብ፣ መምስ ዝኸደት ግሩፕ ኮንትሮል እናገበሩ ወይ ንዓ እንዳተቋጻጸሩ ከምዚ ክመስል እዩ እቲ ጸወታ ማለት እዩ። ኣብኣ ተወሳኺ ምናልባት ኣብቶም ናይ ኤሊት ተቐዳደምቲ ከምዚ ናይ ዮናስ ዝበሎ እቲ ናይ ጋንታ ስራሕ ኣብ ቦትኡ ክህሉ እንዲ፣ ግን ዝያዳ እንታይ እዩ፣ እዚ ብርዱእ ምኽንያት እቲ ፕሮፋይል ናይቲ ቦታ ንቢንያም ብዙሕ ንዑ ድምቺ ቦታ ስለ ዘይኮነ፣ ቢንያም ዝያዳ ንደቂ ጋንቱ ክሕግዝ፣ ሳፖርት ክገብር፣ ቦታ ክትሕዝ እዩ ክኣቱ ብርዱእ ምኽንያት ማለት እዩ። ንቢንያም ዝኾን ቦታ ስለ ዘይኮነ፣ ካብቶም ሓሙሽተ እውን ብደረጃ ዓቕምና ዝሓሹ ናይ ዓቐበት ሓኾርቲ እዮም ተባሂሎም፣ ግን ኣብቲ ውድድር ብዝያዳ ኣብዚ ሰዓት እዚ ድማ ነቲ ዝሓሸ ብቕዓት ዘለዎ ክልተ እንተ ደኣ ኮይኖም፣ እቶም ካልኦት ሰለስተ ዘለዉ ዋላ ኣብ ዓቐበት ደሓን ክእለት ኣይሃልዎም፣ እሶም እውን ኣብ ቦታ ኣብ ምትሓዝ፣ ኣብቲ ካልእ ካልእ ፊሊንግ ኣብ ምግባር፣ ኣብቲ ካልእ እውን እቲ ተወሳኺ ኣብቲ ናይ ቲም ወርክ ስራሕ እውን ክሰርሑ ክውዕሉ እዮም ማለት እዩ። ቢንያም ኣይምዕረፈን ዶ ሳሚ? ማለትሲ ከምኡ ተኮይኑስ፣ ርእይቶ ናይ ሰባት እውን ኣሎ። ዘየዕርፎ ንምንታይ ቢንያም ኣብ ከምኡ ዓይነት ቅርጺ መሬት፣ ብፍላይ ናይ ዓመሲ ትርጉም ዘይብሉ እዩ ከይዱ። ፍርቂ ወዲኡ ኣይተጻወተን። ናትናኤል ጥራይ ወዲኡ ኣብ ነቲ ጸወታ። ጅስ ቢንያም ዘየዕርፈሉ ምኽንያት ሽም ስለ ዘለዎ ካቨር ነቲ ኤርትራ ክጸብቕ ህሉ ኾን እንዲ፣ ግን ኣብ ጸወታ ማዕረ ክንዱ ንዑ ዘይጥዕም ተኮይኑስ ካልኦት ተጻወትቲ ዘይትክዎ ስለምንታይ? እወ፣ ሕጂ እንታይ እዩ፣ ከምዚ ዝበልካዮ ንቢንያም ዋላ ኣዕሪፉ፣ ኣብቲ ንዑ ዘድምዓሉ ቦታ ንኽኣቱ፣ ከም ግቡእ ዋላ እቲ ፕሮፌሽናል ስራሕ እውን ንሱ እዩ ክኸውን ነይርዎ። ግን ሓፈሻዊ ብዙሕ ነገር ኢኻ ክትርኢ ትኽእል። ሓደ እቲ ከምዚ ዝበልካዮ እቲ ናይ ቢንያም ኣብኡ ምእታው ነቶም ናና ተቓደምቲ ተወሳኺ ሞራል ኣብ ምዃን ነቲ ኢሜጅ ናይቲ ናሽናል ቲም እውን ዝያዳ ነጸብራቕ ህልዎ ማለት እዩ። ናይ ቢንያም ምእታው ሓደ እቲ ብቐዳማይ ደረጃ ተመረጸሉ ምኽንያት እዚ እዩ ማለት እዩ። ዜርካ ዜርካ ዋላ እውን ኣብቲ ብኻልእ እንድሕር መጺኻ ቁሩብ ናህና ኣብ ኤሊት ተቐዳደምቲ ቁሩብ ዋሕዲ ኣለና እንድዩ። ዳርጋ ዝበዝሕ ግዜ ከማን ካብ ዝሓለፈ ዓመታት 5 6 ዓመት ክኸውን እዞም ተቐዳደምቲ እዚኦም እዮም ዳርጋ ብተደጋጋሚ ዝኸዱ። ንሶም እዮም ካብቶም ዝርከብና ማለት እዩ። ሕጂ ዋላ እውን ቢንያም ኣትሪፍካ ካብ ቢንያም ንላዕሊ ዝሓኩር ናይ ዓቐበት ክሶ ኣሎ ኢልካ ብድሕሪት ትሰርዖ እውን ዳርጋ የብልናን። ሕጂ እዚ እውን ደኣስረካ ወይ ደቕይደካ ነገር ስለ ዘሎ ብኩሉ ኩሉ በቲ በቲ ነታ ጋንታ ጽቡቕ ሞራልን ጽቡቕ ስእልን ጽቡቕ ኢሜጅን ነታ ሃገራዊት ጋንታ ንምሃብ ይኣቱ ኣሎ። በቲ በቲ እውን ዝበልኩኻ ምኽንያት እውን ዋላ ቢንያም ኣትሪፍካ እውን ካብ ቢንያም ንላዕልስ ዝሓኩር ኣሎ ትብሎ እውን ዳርጋ ኣብ ኤሊት ተቐዳዳማይ ዝብል ዘለኹ ዳርጋ ኣለና ኢልናስ ክንዛረብ ኣይንኽእልን ኢና። እቲ ውድድር ዝያዳ ከቢድ ዝኸውን ወይ ተደጋጋሚ ኣብ ዝግበር ዓመት ዓመት ብዙሓት ተቓደምቲ ዘይውድእሉ፣ ዋላ እውን እቶም ስሙያት ተጻወትቲ ይተርፉ እዮም። ወይ ዝበዝሐ ካብቲ 100ን ገለን ዝሳተፉ ናይ ዓበይቲ ርኢና ሳምሶም ዳርጋ ልዕሊ ፍርቂ ዝተርፍሉ ወይ ዘይውድእሉ ውድድር እዩ። ማዕረ ክንደይ ድዩ ከቢድ ሻምፒዮን ዓለም? እወ፣ ኣዝዩ ከቢድ እዩ። ምኽንያቱ ምናልባት ኣብቲ ኣንደር 23 ኣብቲ ጁኒየር እቲ ኪሎ ሜተር ሓጺር እዩ። ዋላ ከምዚ ዮናስ ክብሎ ዝጸንሐ ናይ ኣንደር 23 167 እዩ። ዳርጋ ኣብኡ እኮ ዳርጋ መብዛሕቶም ዝውድእዎ ይበዝሕ። ግን ቅልጡፍ እዩ። ኣብ ቅልጣፈ ቀንዲ ንሳቶም ዝልለዩ ማለት እዮም፣ ብፍላይ ትሕቲ 23። ኣብቲ ናይ ኤሊት ግን ዝበዝሕ ግዜ ከምዚ ክበሃል ዝጸንሐ ጥራይ ኣብ ቱር ዲ ፍራንስ ገለ ዘይኮኑ እቶም ብሬክ ኣወይ ኣቐዲሞም ሃዲሞም ክረኣዩ ዝደልዩ ገለ ተቐዳደምቲ ዋላ ኣብ ወርልድ ቻምፒዮን ኦሎምፒክ እውን ክሳብ 10 15 ደቂቕ ከማን ፈልዮም ዝኸዱ ኣለዉ። መወዳእታ ግን ክህደኑ ምዃኖም ርዱእ ማለት እዩ። ሕጂ ከምዚ ምናልባት ካብ ናትካ ናይ ሓደ ተቐዳዳማይ ወይ ገለ እውን ክትገብር ትኽእል ኢኻ ማለት እዩ። ከይዶም ይኸዱ፣ ኣብ መወዳእታ ግን ነታ ሃገርካ ጽቡቕ ኢሜጅ የግብረላ፣ ጽቡቕ እዩ ኣብቲ መዋዕውዒ ይኹን ኣብቲ ኩሉ ነገር የላልያ ማለት እዩ። ስለዚ እዚታት ሓደ ከም እንታይ ሽሙ ሻምፒዮን ዓለም እቲ ቀንዲ መኽበዲኡ ምኽንያት ግን ሓደ እቲ ንውሓት ኪሎ ሜተር እዩ። ንውሓት ኪሎ ሜተር ክሳብ 270 እንድሕር ትኸይድ ኣለኻ ኮንካ፣ ኦረዲ ተጻዋርነት ናትካ ቀንዲ ተጻዋርነት እዩ። ሕጂ ዝበዝሕ ዝሕል ኢሉ ጀሚሩ፣ ብፍላይ ናይዞም ኤሊት ተቐዳደምቲ ዝሕል ኢሉ ይጅምር። ብፍላይ እቲ ቀዳማይ 90፣ 100 ኪሎ ሜተር ብድሕሪ 170 ክተርፍ ከሎ ብድሕሪ እቲ ዳርጋ እቲ ናይ ብሓቂ ውድድር እቲ ኢፈርት እንዳወሰኸ ኸይድ፣ ኢፈርት እንዳወሰኸ ክኸይድ ከሎ ከዓ ኣብቲ ናትካ ተጻዋርነት ትውዳእሉ ሰዓት ስለ ዝኾነ ኩሉ እቲ ሰብ ኮላፕስ ይገብር። ዳርጋ ኣብ ሓደ እዋን ኣነ ዝከርን ዳርጋ 65 ወዲኦም፣ ዳርጋ 100ን እንታይ እሞ ፍርቂ ዘይኮኑስ፣ ልዕሊ እዎ፣ ብዝያዳ ተዓጸፍቲ እቲ ቁጽሪ ወዲኦም ነቲ ውድድር ማለት እዩ። ስለዚ እቲ ቀንዲ ናይ ተጻዋርነት ሕቶ እዩ ኣነ ብናተይ ግምግሞ ከለኹ። እታ ዝበለጸት ውጽኢት ዝመጸት ናይ ናትናኤል፣ ሳምሶም ኮፍ ነርካ ሽዑ? እወ። ከመይ እያ ነይራ እቲ ቅርጺ መሬታ? ቁሩብ ተዘኻኽረና። እወ። ጸወታ። እሳ እንታይ ነይራ እታ ቅርጺ መሬታ? ኣብ ቀጠር እዩ ነይሩ። ቀጠር ከዓ ኩሉ ግዜ ምድረ በዳ ናይ ዓረብ ሃገራት ስለ ዝኾነ ዓቐበት ዝበሃል የብሉ። የብሉ። እወ። ብምሉኡ እቲ 267 ዝገበርናሉ ኪሎ ሜተር ፍላት እዩ። ግን ናቱ እቲ ዝኸፍአ ነገር እንታይ ኣለዎ? እቲ ክሮስ ዊንድ ዝበሃል ኣሎ። ብጎኒ ዝመጽእ ንፋስ ኣሎ። ንፋስ። ካብ ዓቐበት ንላዕሊ ንሱ ዝኸፍእ። ሕጂ ጎኒ ጎኒ እቲ UCI እውን ምእንታን ኩሉ ዓይነት ኣቕጣጫ ወይ እቲ ኩሉ ዓይነት መስመር እቲ ሮው ናይቲ ንፋስ ምእንታን ክረኽበካ፣ እቲ ዳይሬክሽን ከምዚ ሰርኪት ኣይኮ ትኳለል ኢኻ። በዚ ሕጂ እንድሕር እቲ ንፋስ ብድሕሪኻ ሓጊዝካ ንየማን ምስ ኣጠወኻ ብጎንኻ ከም ዝኸውን፣ መሊስካ ንየማን ምስ ዓጸፋ ብቕድሜኻ ብኩሉ ዝተሓዋወስ ገብሮ። ምኽንያቱ እዚ ከዓ ነቲ ዝያዳ ነቲ ውድድር ክብደት በዳሂ ንምግባር ስለ ዝኾነ ከምዚ ዓይነት ውድድር እያ ነይራ። ናትናኤል ብርሃነ ድማ ዳርጋ ምስ 11 ተቐዳደምቲ ዝኾኑ እዩ ሃዲሙ። ካብ መጀመርያ ከምዛ ድበልናዮ። ካብ መጀመርያ እዮም ሃዲሞም። ምስ ሃደሙ። እዎ፣ ምስ ሃደሙ ምስኦም ከይዱ ናይ ብሓቂ ጽቡቕ ኣጋጣሚ ኮይኑ ንሱ እውን ተጻዊሩ ነቲ ኪሎ ሜተር ማለት እዩ። ከባቢ 13 ደቂቕ ይኸውን ፍልልይ ኣንጺፎም ነይሮም። ኣብ መወዳእታ ግን በዓል ፒተር ሳጋን ዝርከቦ ናይ ቤልጂም ተቐዳደምቲ ኩላቶም ናይ እንግሊዝ በዓል ማርክ ካቨንዲሽ ዝነበሮም እዚኣቶም ተበራርዮም ናይ ቤልጂም ተቐዳደምቲ ኣዝዮም ሓያላት ኣርኪቦሞ። እቶም ምስ ናትናኤል ነበሩ ከማን መብዛሕትኦም ተሪፎም፣ ናትናኤል ግን ምስኣቶም ተጸጊዑ ብምኻድ ክሳብ እታ ናይ መወዳእታ ተቐዳደምቲ ዳርጋ 15 እዮም ወዲኦማ። ናትናኤል ካብ መበል 13 ክረኽባ ክኢሉ። ስለዚ ናትናኤል ኣዝዩ ዓቢ ጸወታ፣ ፍሉይ ጸወታ፣ ተዘካሪ ጸወታ እዩ ሽዑ ኣካይዱ ማለት። ስለዚ ብሕጽር ዝበለ ዝመስል ምናልባት ሕጂ ገሊጽ ተጽወው ነይራ ምስቲ ቢንያም ኣብ ስፕሪንት ኣምጺኦ ዘሎ ዓወት፣ ናይ መዓልቲ ነገር ኣሎ እንዶ ምስቲ ቅርጺ መሬት ግን ዝሓሸ ክኸውን ንኽእል ነይሩ መስለኒ። ብጣዕሚ። ዝሓሸ ንቢንያም ኣዝዩ ደዋፅእ ወይ ኣዝዩ ምቹእ ቦታ ምኾነት ነይራ እሳ ማለት እዩ። ኣብ ናይ ዓበይቲ ዓንቶይ ዝሓትኮ ዮናስን ሳምሶም ናይ ታይም ትራያል ክለዉ ድዮም ኢልዮሞ የለውን ኢሉኒ። እቶም ናብቶ ሒዝዎም ዘሎ እቶም ናይ ጁኒየርን ኣብ ናትካ ኸ? ዋላ ኣብ ናትና እውን የለውን፣ ኣብ ናተይ እውን እቲ ምድላዋትና እውን ተፃዋትና ምስ ደገ ዝነበርዎ ድንጉኢሎም ምስ ምምፅኦም፣ ዋላ ኣብ ኣስመራ እውን ድንጉኢልና ብምጅማርና ቁሩብ ኣብቲ ናይ ታይም ትራያል ዋላ ምስ ተፃዋትና ኤን ሜን ተባሂልና ክንኣቱ ይከኣልና እምበር ንክሮኖሜተር ዝኾኑ ተፃዋቲ ነይሮምና እዮም፣ ክወዳደሩ ዝኽእሉ ነይሮምና እዮም። ግን ቁሩብ ምስቲ ናይ ግዜ ምትእኽኻብ ናይቶም ተፃዋቲ ገለ ተኣሽሞ ክንገብር ኣይከኣልናን ማለት እዩ። ስለዚ ኣብቲ ናይ ፅርግያ ውድድር ጥራሕ ኢና ክንፃወት። ሳሙኻ ዓሚ ምስ ሙሴ ንበረካ ኣላ እቲ ናይ ታይም ትራያል ወላ ተገረፍናዮ ትርጉም የብሉ። ምክንያቱ እቲ ዝበለፀ ናህና ዝበሃል ኣማኑኤል ምስቲ ናይ መጠረሻ ዝበለፀ ተቐዳዳማይ ኣብቲ ግዜ ፖጋቻ ነበረ ናይ 4 ደቂ ፍልይ እሞ ትርጉም የብሉ። ምስ ግዜስ ገለ ክመፅእ ክእል ኢልካ ትሓስብ ፍልይ ክፀብብ ገለ ኣብ ዝተፈላለዩ ኣፅቢብና ኣለና ንብል ኣለና። ኣብቲ ናይ ስፕሪንት ብንቢንያም ወላ ካልኦት ብሕጂ ተካእቶ ክንፅበየና ኣብቲ ካልእ መዳያት ኣብተን ዘለዋ ታይም ትራያል ኣብቲ ናይ ግዜ ግን ቁሩብ ከመይ ኣለና ኢልካ ትሓስብ? እወ፣ ሕጂ ዝያዳ እዚኣ ክንመፅእ ንኽእል እንዲና እንድሕር ተሰሪሕሉ። ቢንያም እኮ ስለ ዝሰርሐ ኣርኢና ማለት እዩ። ሕጂ ኣብቲ ታይም ትራያል እውን እንድሕር ሰሪሕካሉ ብዝያዳ መፅእ። ግን ብዝያዳ እንታይ እዩ ሓደ ታለንት ዘለዎም መጀመርያ ካብ ውሽጢ ሃገር ክወፁ ኣለዎም። ካልኣይ እንታይ እዩ መብዛሕትኦም ካብቶም ፕሮፌሽናል ደገ ዝኸዱ ኢኻ ክትረኽቦ ትኽእል። ሕጂ እዞም መብዛሕትኦም ተቐዳደምትና ደገ ዝኸዱ ድማ ዝተፈላለያ ጋንታ ስለ ዝፃወቱ ነናቶም ስራሕ ሂቦም ኣብቲ ናይ ሮድ ሬስ ኣብቲ ናይ ቱር ገለመለ ስለ ዝእትዎም ሞር ዝያዳ ንታይም ትራያል ፀቒጦም ኣየስርሕዎምን እዮም። እታ ጋንታስ ነቲ ዘርባሕ ዓይነት ቅዲ ስለ ተስርሖም ንታይም ትራያል ብፍሉይ ክዳለውሉስ ኣኻሊ ግዜ ኣኻሊ ምድላዋት ስለ ዘይገብሩ ብኸምኡ እውን እቲ ናይ ታይም ትራያል ንሕና ዳርጋ ቁሩብ ድሕር ኢልና ኣለና። ብተወሳኺ ኣብዚኣ ናይ ሳሚ ክምልኣሉ ኣብዚ ናይ ግዜ ውድድር እንብሎ ቁሩብ ተሃሲና ኣለና ንሕና። ሓደ ኣብ ሃገር ዝግበር ውድድራት ናይ ግዜ ውድድር ኣዝዩ ውሑድ እዩ። ካልኣይ ነገር መወዳደርቲ ብሽክለታ እውን ኣብ ሃገርና የለዋን። ስለዚ ዋላ ናይ ብሓቂ ኣብኡ ታለንትድ ዝኾኑ ቆልዑት እንድሕር ኣለውና ከማን ነቲ ናቶም ክእለት ንኸየለልይዎ ከማን ኣዝዩ ዓንቃፊ እዩ ማለት እዩ። ምክንያቱ ንሪኦ ኣለና ኣብዚ ክልተ ሰለስተ ዓመት ሲ ኡጋንዳዊ ተቐዳዳማይ እቲ ዝቐልጠፈ ናይ ግሊ ናይ ግዜ ውድድር ሒዝዎ ዘሎ። ሕጂ ኣብ ኣፍሪቃ ከማን ውፅኢት የምፃና በቲ ናይ ዓለም ደረጃ ክንዛረብ ሕጂ ኣዝዩ ኣሰካፊ እዩ። ምክንያቱ እዚ ኩሉ ዝብለካ ኣለኹ ሓደ ናይ መወዳደሪ ብሽክለታ ብብዝሒ የብልናን። ኣብቲ ዝግበር ውድድር ሲ ኩሉ ኣብኡ ስለ ትውዕሉ ስለ ትመፁ ትርእይዎ ኢኹም። ናይ ቀዳማይ ዲቪዥን ሻምፒዮን ኤርትራ ክግበር ከሎ ሲ ካብ 15 ዘይበዝሑ ተፃወቲ እዮም ዝገብሩ። 800 ዝኾኑ ተፃወቲ ኣለውና። ናይ ዋላ ቀዳማይ ዲቪዥን ከይነጋንን እሞ 70 80 ተፃወቲ ኣለውና። ካብዚኦም ኣትሊስት ሓደ 30 ተፃወቲ ክንፅበ ክንክእል ነርና። ግን ብሰንኪ ብሽክለታ ዘይምርካብ እሞ ብሽክለታ ደይብለይ ከመይ ገይረ ምስዚአን ክወዳደር ዝብሉ ተፃወቲ ይበዝሑ ማለት እዩ። ካብተን ናይ ፅርግያ ውድድር ተን ናይ ግዜ ናይ ክሮኖሜተር ንብለን ውድድር ዝያዳ ኣብ 1 ኪሎ ሜተር ሲ ናይ 22 ሰከንድ ፍልልይ ኣለዎም በቋውመአን ጥራሕ። ሕጂ ውድድር ከይሓዝካ ነዚአን ከይሓዝካ ሕጂ ነዚ ከነማዕብሎ ነዚ ከይነዓቢ ሓደ ዓንቃፊ ኮይኑ ዘሎ ነገር ከዓ እዚ እዩ ማለት እዩ። ስለዚ ኣብዚ ጉዳይ እዚ ሰሪሕና ዓቲብና ንኸይንኣቱ ዓንቃፊ ኮይኑና ኣሎ። ምክንያቱ ኩሉ ግዜ መበገሲ ኣለካ፣ መበገሲ ተዘይብልካ ግን ኣብ ዓወት ክትበፅሕ ኣይትኽእልን ኢኻ። ንሕና ከዓ ከምቶም ካልኦት ተፃወቲ ቢንያም ንብል ኣለና፣ ዳንኤል ኣሎ፣ ቅድሚኡ ዝነበሩ ናይ ብሓቂ ዋጋ ዝኸፈሉ ኣብ ብሽክለታ ፅቡቅ ስጉምቲ ዝኸዱ ኣለዉ። እዚኦም ኣብቲ ናይ ፅርግያ እዮም ከምዚ ምፅኦም ኣለና። ኣብቲ ከዓ ከምዚ ክነምፅእ እንድሕር ኮይና ናይ ብሓቂ ምስራሕ የድልየና። ክንሰርሕ ተኮይንና ከዓ እዚ ክብለካ ዝፀናሕኩ ነገራት ክፍታሕ ክኽእል ኣለዎ። እቲ ውድድር ክበዝሕ ኣለዎ። ተን ናይ ዕኡ ዝኾና መወዳደርቲ ብሽክለታ ከዓ ክኣትዋ ኣለወን። እምበር ቀዳማይ ዲቪዥን ደቂ ኣንስትዮ ዝገበራላስ ድሓር ተፀቢዮም ጁኒየር ገብሩላ፣ ጁኒየር ዝገብሩላስ እንደገና ቀዳማይ ዲቪዥን ይገብሩላ። እሰን ከማን እንዳተሓናፈፁ እንዳለመኑ ግዜ እንዳበሉ ማለት እዩ። ስለዚ እዚ ፀገማት እዚ ክፍታሕ ክኽእል ኣለዎ ኣብዚ ዓውዲ እዚ ዝያዳ ክንሰርሕ ተኮይንና። ኣብዚ ናይ ኣፍሪቃ ካብ ኣምፃእካዮ ሲ ዳንኤል እዚኣ ንእሽተይ ክውሰላ ዶ? ኣረ ሳሚ፣ እዛ ኣረ፣ ናይናስ ኣረ። ናይ ታይም ትራያል ብሽክለታ ክዛረበላ ፀኒሑ። ሓቁ እዩ፣ እታ ናይ ታይም ትራያል ርኡይ ፀገም ኣለና። ከምዚ ዝበልካዮ 12 11 ጥራሕ እዮም ተቐዳደምቲ ሻምፒዮን ኤርትራ ዝገብሩ። ሕጂ ብሓፈሻ ግን እንድሕር ክንዛረብ ኮይና ግን እቲ ሕፅረት ናይ ዕጥቂ ገለገልን ዋላ ኣብተን ናይ ሮድ ሬስ እዩ ዘሎ። ኣብ ዋላ እተን ክለባት ኣዝየን ተሳቒየን እየን ዝኸዳ ኣለዋ። ብሽክለታ መቃየሪ ኣቑሑት፣ ዕጥቂ፣ እተን ናይ ፅርግያ መወዳደሪ እየ ድብለካ፣ ግደፎ ናይ ክሮኖሜትሮ። እዚ እውን ፀቢቡ ስለ ዘሎ ምስ ግዜ ዋላ እቲ ናይ ፅርግያ ውድድር ከማን ከምቲ ዝድለ ከማን ደይ ክትመፅእ ትኽእል ኢኻ። ነዚ ዝነበረካ ክትጥፍኦ ትኽእል ኢኻ። ስለዚ እዚ ናይ ዕጥቂ፣ ናይ መሳርሒ፣ ናይ ብሽክለታ፣ ናይ ሮድ ሬስ ይኹን ናይ ክሮኖሜትሮ ብሽክለታ እዚ ብዝያዳ እቲ ዝምልከቶ ኣካል ሓሲቡ ብፍላይ ነተን ክለባት፣ ነተን ዓበይቲ ክለባት ዝበሃላ፣ ነቶም ካልኦት ነቲ ክጎይ ዕላማ ሒዙ ክጎይ ኣብ ድብፃሕ ክበፅሕ ዝብል እዚታት ዝቕረበሉ መገዲ እውን ሕጂ ግዜኡ ዝጠልቦ እዩ ማለት እዩ። ኣብታ ዮናስ ዘምጽኣ ግን ኣብ ኣነ ዝያዳ ዝዝክሮ፣ ዳንኤል ሻምፒዮን ኣፍሪቃ ተደጋጋሚ ክዕውተሉ ክእሎ 400 ሜተር። ድሕሪኡ እውን ካልኦት ዘብረይዎ ነይሮም፣ መርሃዊ ተይተጋግየ። ወሲራ። ድሕሪኡ ግን ኣብ ዝሓለፈ ዓመታት ቁሩብ ኣፍሪቃ ናይ ዓለም ክንመጽእ ዘይኮነስ ኣፍሪቃ እውን ዝበላ ዮናስ ቁሩብ ከም ዝክሮ ክውስኸላ ኢለ እየ። ኣፍሪቃ እውን ቁሩብ ኣሰካፊ ክኸውን ኣሎ። ሳምሶም፣ እታ ናይ መወዳእታ ዝሓሰብኳ ከም መዕጸዊ፣ ቢንያም ብዙሕ ግዜ ቢንያም ናብ ከም ተሰጋጊሩ እታ ጋንቱ መርጅ ክትገብር እያ ምስ ሎቶ ናብ እስራኤል ናብ UAE ገለ በሃል እዩ። ሕጂ፣ ወግዓዊ ክሳብ ዝኸውን ወይ ባዕሉ ሒዝዎ ኣሎ፣ ብቐረባ ግን ትቐርቦ ኢኻ ወይ ትራኸቡ ኢኹም፣ እዚ ሕጂ ከኣ ኣሰልጣኒ ምዃንካ ትፈልጥ ኢኻ ኢለ ስለ ዝሓሰብኩ እየ። ኩነታት ናይ ቢንያም ከመይ ዘሎ ናበይ ኣንፈቱ? እዋ፣ ኣነ እኳ ከም ሓቂ ዘረባ እዚ ርእሲ እዚ ቁሩብ ፍልይ ይብልኒ እዩ። ካብ ቁጽጽርና ንላዕሊ ክኸውን ይኽእል እዩ። ዋላ ቢንያም ኣብታ ሓቲቱ ኣብ ተመለሰሉ ግን ዋላ ክሳብ ሕጂ ብታ ጋንታ ክሳብ ዘለኹስ፣ ፍሉይ መብርሂ፣ ፍሉይ መግለጺ ክህብ ኣይደልን እየ። ኢንተርማርሽ እየ ዘለኹ። ብዛዕባ ኢንተርማርሽ እየ ክዛረብ ዝኽእል ኢሉ። ሕጂ ድሌታት ወይ እቲ ትብህጎ ነገር ኢኻ ክትዛረብ ትኽእል እምበር፣ ኣብ ውዱእ ነገር ዘይኮነ፣ ከም ንሪኦ ዘለና እውን ክሳብ ሕጂ እዚ ናይ ትማሊ ቮልታ ስፓኛ ተገብረስ እታ ጋንታ ኣላ። ሕጂ ፈሪስ ኣብ ከምዚ ኢልናስ ኣቐዲምና ንዛረብሉ ሰዓታት ምናልባት ሕጂ ናይ መወዳእታ ኢንድ ኦፍ ሲዝን እዩ ዝኸውን ዘሎ። ብድሕሪኡ እቲ ናይ ኮንትራት ሰዓታት፣ ሓዳሽ ጋንታ ትምስረት፣ ድጽመዳ ብሓንሳብ ተዋሂደን ጋንታ ድምስርታ፣ ገለ መለ ብድሕሪኡ ስለ ዝኾነ ቁሩብ ኣብ ዘይተጨበጠ ነገር ኣቲና ክንዛረብ ብዝያዳ ኣነ እቲ ቢንያም ብዝያዳ ምስ ተዛረበ ክንምለስ። ምኽንያቱስ ሕጂ እንድሕር ዝኾነ ዘረባ ዘይተረጋገጸ ተዛሪብናስ ካልእ ስእሊ ኣብ ተዓዛቢ እውን ኣብቲ ካልእ ከይህብሲ ቁሩብ እዚኣ ምስ ኮነ ምዝራብ ዝሓይሽ መስለኒ። እታ ጋንታ እውን ባጀት ረኺባ ክትቅጽል ትኽእል ስለ ዝኾነት፣ ከምዚ ሳምሶም ትብሎ ኣለዋ፣ ናይ ዕዳጋ ነገር። ውዱእ መስል ኣብቲ ሎቶን ኢንተርማርሽ ብሓንሳእ ክጽንበራ እየን። ቢንያም ምናልባት ሓደ ስፕሪንተር ኢኻ ትገብር ኣብ ሓንቲ ጋንታ እሞ ንኣርናውድ ዴሊ ከም ዕላማ ሒዘን ኣለዋ። ቢንያም ናብ UAE ጽኒሑ ከዓ ናብ እስራኤል ፕሪመር ሊግ ትርኢ እሞ ወግዓዊ ኮይኑ ትዛረቦ ኣለኻ ቁሩብ ስክፍ ትብል። እዚ ግን ምናልባት ካባኹም ከም ልዕለ ንስለ ዘረባ እቲ ድሌታትና ከዓ ምናልባት ኢንተርማርሽ ብዝግባእ ትሰርሓሉ የላን ዝብል ዘረባታት ብዙሕ ሰሚዐ ኢኻ እሞ ኣብዚ ፈረንሳ ዮናስ ተደጋጋሚ ዘረባ ከማን ዮናስ ኣብዚ ናይ ፈረንሳ ንዛረበሉ ኣይትሕግዞን እያ። ምናልባት ቢንያም ሲ ትሕግዞ ጋንታ ገለ ትብል ኢኻ ኣብ ገለ ኣጋጣሚ እሞ እቲ ድሌታትና ሲ ከመይ ንምባል እየ እምበር ወግዓዊ ክሳብ ዝኾን ምጽባይ ዝሓሸ እዩ። ዝያዳ እቲ ድሌታትና ከምዚ ትብሎ ዘለኻ እንድዩ፣ ዝዓበየ ተጻዋታይ ናብ ዝዓበየት ጋንታ፣ ናይ ብሓቂ ብብቕዓት መኪቱ ክወጽእ ትደልዮ ኢኻ። ሕጂ፣ ከምቲ ዝበልካዮ ንምነ ኢና ንሕና እውን፣ ናይ ብሓቂ ኢና ንምነ ኣብ ዝዓበየት ጋንታ ኮይኑ ክንሪኦ። ምኽንያቱ ኣብቲ ናይ ቅጽበታዊ ውድድር ወይ ኣብቲ ናይ ሹካ ንብሎ ውድድር ሲ ሓደ ዘለና ብደረጃ ዓለም ንግዜኡ ንሱ እዩ። በዓል ሚልክያስ ማእከለ ስጋዕ ኣብቲ ቦታ ናቱ ዝመጹ ማለት እዩ። ዝያዳ ከምቲ ዝበልካዮ ግን፣ ኣድማዒ ኣብቲ ናይ UAE ከይዱ፣ ኣድማዒ ተጻዋታይ ክኸውን እዩ ኢለ ኣይብልን እየ። ምኽንያቱ ከምኡ ዓይነት ተጻዋቲ ኣብታ ጋንታ ስለ ዘየለዉ። ዝያዳ ናይ ምሕኳር እዮም ዘለዉ። ኣብዚ እስራኤል ኣካዳሚ ቲም ተኣትዩ ግን፣ ኣብኣ ተኣትዩ ግን እቲ ዝሓሸ ዕድል ከጋጥሞ ይብል። እቲ ዝበዝሐ ሚእታዊት ከኣ ናብኡ ይመስለኒ ንዓይ ከም ግምጋም ናተይ። ምስ ተወደአልካ ምኽንያቱ ዋላ ቢንያም እውን ብዙሕ፣ እዚኣን እዚኣን ኢሉ ብዙሕ ዓቂብዋ ኣሎ። ገይሩ ኣይሃበና፣ ዋላ ብውልቅና እውን ተራኸብና ወይ ተዘራረብናሉ ነገር የለን። ስለዚ ዮናስ ዝበላ ግን ኣገዳሲ እዩ። ምናልባት ኣብ UAE ተኾይኑ ዝያዳ ሓኾርቲ እዮም። ናይ ግዜ ነቶም ጋንታ ኣብ ዓበይቲ ግራንድ ቱራት ዝበሃል ሲ ነቶም ሓኾርቲ ሒዞም እዮም ክኣትዉ። ስለዚ ናይ ቢንያም ኣብኡ ናይ ምእታው ዕድሉ ክኣቱ ክእል ይኸውን፣ ግን ክጸብብ እዩ ማለት እዩ። ዝያዳ ኣነ ድብህጎ ወይ ዝትምነየሉ ግን ዝያዳ ኣብቶም ናይ ፍላት ኮይኖም፣ ዝያዳ እሱ ሊደር ኮይኑ ተቐዳደምቲ ንዑ ሊድ ኣውት ዝገብርሉ ጋንታ ሓየላት ብዓቕሚ ተጻወትቲ፣ ብዓቕሚ ትሕዝቶ ናይታ ጋንታ ባጀት ዘለዋ ጋንታ ረኺቡ ቀጻልነቱ ነዊሕን ነቲ ዓወት ከኣ ዝያዳ ንክኸውን ኣነ ከምኡ ዓይነት ንክኣቱ ምስ ዘለዎ ትሕዝቶ ይትምነየሉ ማለት እዩ። ጽቡቕ፣ እሱ ኸኣ ናብቲ ዝበለጸ ከይዱ ዝበለጸ ዓወት ከምጸልና እዩ ተስፋ ኣነ ብወገነይ። እቲ ቀንዲ ዕላማና ግን ናይ ሻምፒዮን ዓለም ስጋብ ዝኾነ ናይ ሎሚ ትሕዝቶና ክንወጽእ ኣሰልጠንቲ ሃገራዊት ጋንታ ዮናስ ዘካርያስ ከምኡውን ሳምሶም ሰሎሞን ኣዝየ የመስግነልኩም። ፈለማ ብሰላም ጀሚሩ ብሰላም ክውድቑሎም ተቓደምቲ ይምነ። ዝበለጸ ዓወት ክመጽእ ከኣ ኣዝየ ይምነ። ብዓወት ክንራኸብ ዳግማይ ተስፋ እገብር። ሎሚ ኣዝየ የመስግነኩም። ኣራይ፣ የቐንየልና። የቐንየልና፣ thank you። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ።